ቀጽሉ ጋይስ፣ እድሪስ፣ أبشر، الله يحفظكم حبيبي. ኦኬ ብራዘር፣ ታንክ ዩ። ይገርም እዩ። ኣይትገድሰላ እድሪስ ዓርከይ። እንታይ እንታይ እድሪስ ዓርከይ፣ ኣነ ዘይትንጃሕ ጠቕላ። እዛ ጓል ጠቕላ ባህርያታ ዋላ ኣይትንጃሕን እያ፣ ዋላ ኣዛርባኣ ገለመለ እንድዒ። ሕጂ ረኣዮ እሞ፣ ኮንትሮል ዘይገብር ነፍሱ ከቢድ ሰብ እዩ። ብጣዕሚ ሓደገኛ እዩ። ይለክመካ እዩ። ሕጂ እቲ ዝነበረቶ ካልእ፣ እቲ ኣነ እኳ ርእየ እኳ እየ ጌጋ። ኣብኡ መፅአ ክሕግዛ ኢለ ዝመፀኹ ኣሌክስ እቲ ደቃላ ናይ የመን ጌራ ኣብ የመን ዝወለደት ኣዲኣ፣ ኣዲ ትግራዋይ እየ ዝብልኒ። ኣነ ተጋሩ ካብ መዓት ተጋሩ እየ ዝፈልጥ። ትማሊ ሽም ኣዲኡን ሽም ኣቡኡን ኣሕፊርዎ ወዲ ኣድሓነት ኢልና እንዳበለ ዝመፀና ሲ ንዕኡ ሒዛ መፅያ፣ ኣብ ገዛ እትያ፣ እድሪስ ምስ ዓሳ ተሳኢልካ ስደደለይ፣ ምስ ኣወል ስዒድ ስደደለይ፣ ዓደይ ፅቡቕ ኣላ ትብል ነርካ፣ ኪድ ንዓድኻ ኢሉ ክዛረበኒ ከሎ ኣይትዛረብ ክትብሎ ነይርዋ። ናይ ሓው ናይ ስጋ ኮይንዋ ግን ስቕ ኢላ ሰሚዓቶ። ነጊሮም መፂኦምኒ ከዓ ሸለል ከዓ ኢለ ኣዚዘ፣ ስቕ ኢለ እያ። ድሕሪኡ እንታይ ኢለ፣ ነዚኣ ምምላሳ ዘይኮነ ምዕፃዋ ኢለ ዓፅያ። ሕጂ ኣብ ገዛ እውን ንሳ ትዛረብ ዘይኮነት፣ እንታይ ብርጌድ ንሓመዱ ኣሕዋተይ፣ እድሪስ ናይ ሕልናይ ገለ እንድያ ትብል ነይራ። እንታይ ምልከታ ብርጌድ ንሓመዱ ናይ ሰሞን ገና እንታይ ዘት ኣለዋ? ፈኩሰት ያኒ ፈኺሳ። ግን ሕጂ ጓል ሕጂ ኸዓ ተዛሪባ በቃ ተወዲኣ። ግን ንሳ መሸቀጢ ስለ ዝደለየት፣ ብዙሕን ውሑድን እንዳምፀት ኣብኡ ተዛርቦም ነይራ። እንታይ ዘዛርብ ኣለዎም ብዛዕባይ? ያ፣ ገዲፍ ሚስተር ቋቅ፣ ንሕና እኳ ከም ኖርማል ኢና ስታይ ንገብር ዘለና እምበር። እንጀ ይግበሮ እድሪስ፣ ንዓና ክንፀርፍ ኣይደለና። ንዓ ካልእ ይዕልል። ዕድል ኣይትሃባ፣ ኣይተኽብራ። ኣነ ላላ፣ ጆኺ፣ ጆኺ። ታፕ ክገብር እየ። ኦኬ፣ ኦኬ። ሰላም፣ ብሩኽ ምሸት። ቆንጆ፣ ታንክ ዩ። ቴስ ሓቢቢ። መርሓባ። ኣይንዛረባን ንሕና እንታይ ሰላም ይበለይ። ሰላም እዩ። ኣታ ብድምፅኻ እኮ ይፈልጠካ ሕጂ። ኦሆ፣ ከመይ ኣምሲኹም? ሰናይ ዲኹም? ሰላም ይበላ፣ ከመይ ኣምሲኹም? መርሓባ እድሪሳይ። ዋይ፣ እንታይ ደይ ክብል ደይ ይቕሬታ ግበርለይ፣ ዳ ቅድሚኹም እዛረብ ኣለኹ እምበር። ክቡር ኣኽብረካ፣ ሕሱር ከዓ ይሕስረካ በሃል። ሕጂ እንታይ ድዩ መሲልኩም ንዓኣ ሽማ ልዕልኩም ምዝራብ ትርጉም የብሉን እድሪሳይ። ብዝሓለፈ ንመሃር ኩላትና ማለት እዩ። እቲ ሰናይ ተግባር ኩሉ ግዜ፣ እቲ ኤርትራዊ ኩሉ ግዜ ሰናይ ክገብር ጥራሕ እንዲ ድጓዓዝ፣ እቲ ክፉእ ድገብር ከዓ ንዕኡ ጎደዶ። እዛ ሰብ እዚኣ ግን ዘይትመሃር ሰብ እያ። ጠቕላላ ከምዚ ክትብሎ ዝጸናሕካ ኮንትሮል የብላን። ጠቕላላ ዋላ ንዓኻ ትልክመካ። ሕጂ እቲ ዝሓሸ ኢድናን እግርናን ንኣክብ ኩላትና ኣሕዋት። እቶም ንህብ ዲና፣ እቶም ንሕግዝ ዲና፣ እቶም ኣብ ታሕቲ ኮይንና ታብታብ ንብል ዲና፣ ኣብቲ ገዛ ንኣቱ ዲና፣ መእተዊናን መውፅኢናን ንፍለጥ ከም ኤርትራውያን። ንሕና ኩሉ ግዜ ጽቡቕ ክንገብር ክንብል ስለ ንጉዳእ፣ እንታይ ገደሰካ? እንታይ ሕማምካ? ምዛ ሰብ እዚኣሲ ክትዛረቦ ዘምሰየት ኣነ ክደግሞ ከማን ኣይደልን እየ። ክሳብ ሞት ክትምነ ምስያ ንሰብ። ሪከርድ ገይሮም ከምፁልካ መድሪሳይ። ብዝኾነ ኣየድልየካን እዩ ዘረባ ናተይ። በስ እዛ ሰብ እዚኣ ጠቕላላ ሰብ ለኪማ ክትጠፍእ እያ። ዋላ ሓንቲ ኮንትሮል የብላን። ዝዛረብዎ ሰብ እንድሕር ደይፈልጥ ኮይኑ፣ መጥፊኡ ኣይፍለጥ፣ ንመን ሒዙ እውን ኸይድ ኣይፍለጥ። ስለዚ በጃኹም ኣሕዋት ኩላትኩም ኮንትሮል ግበሩ። ኣብዚ ማስ ሜድያ፣ እዚ ማስ ሜድያ ናይ ባዕሉ ተራ ኣለዎ፣ ጽልዋ ኣለዎ። እቲ 24 ሰዓት ኣብዚ ከይደቀስካ ትዛረቦም፣ እሱም ባዕሉ ኣብ ጽላለ ዝህበልካ እዩ። እዛ ሰብ እዚኣ ክሪኣ ከለኹ ኣነ ሾፌር 24 ሰዓት ኣብታ ቲክቶክ እያ። እቲ ደይ ምድቃስ ንባዕሉ ስትረስ ገይርላ ኣሎ። ስለዚ ንኣኹም ለኪማ ከይትኸይድ እድሪሳይ ነይ በልዋ። ጽባሕ ንጎ ብኣኹም ጠፊኣ ክትበሃል ጽቡቅ ኣይኮነን። ብኣኻ ለሚዑ በልካ ሰብ እምበር ብኣኻ ጠፊኡ ክብለካ ጽቡቅ ኣይኮነን። ነይ በልዋ። ኣለዋ እንደ ተጋሩ ያ፣ ስነ ስርዓተን ሒዘን ኣነ ተኸዳ። እንታይ ክብል ደሊ፣ የሕዋት ኤርትራውያን ኣብዚ ዘለኹም፣ ሰምዑኒ ተኮይንኩም ማለት እዩ። ቅድሚ ሕጂ ትፈልጡ ኢኹም ጓል ሉላ እንታይ ሽግር ከም ዝገጠማ ትፈልጡ ኢኹም። ድሕሪኡ ኣነ እውን ምስኣ ቁሩብ ስታይ ክገብር ክኢለ ማለት እዩ። ሕጂ እውን ካብ ኣፍ ሰብ እየ ድሕነኩም። እዚኣ ተምፅኦ ፀሪፋ ተምፅኦ ለውጢ የለ፣ ንኢዳ ተምፅኦ ለውጢ የለን። በስ ከም ሰብ መጠን ያኒ ንሰብ ሰብ ክትገብሮ ባህግን ድሌት ስለ ዘለና እዩ። ሕጂ ከዓ እቶም ትኸዱ ዘለኹም ቅድሚ ሕጂ እውን ኢለኩም እንተትተርፍ ኣነ ከማይ ተፃዋርነት የብለይን። ስለዘይሰማዕኽዋ እምበር ተሰምዓ ነይረ ንዓኹም ከምኡ ብለኩም ኣሎ ካልእ ምኾንኩ። ግን እቲ ፅብቕቲ ናተይ ተቐልቂለ ኣይፈልጥን እየ። ርእየ ኣይፈልጥን። ዋይ ክጋጌ ከለኻ ነፍስኻ እውን ካብቲ ጌጋ ተጋጊዩ ምእንቲ ከየጋግየካ ማለት እዩ። ካብቲ ጌጋ ትእለ ካብቲ ናታ ታይ ላይፍ ትኣትው መዓት ኣሎ እኮ ላይፍ ካብኡ ትእለ ማለት እዩ። ሕጂ እውን እንታይ ክብለኩም ደልየ ካብኡ እልይ ተበልኩም ንሓፂር ግዜ እቲ ዝበለፀ ኮይኑ ይስማዓኒ። ለፍሊፉ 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 ቦታኻ ምስ ፈለጠኻ ኮኸብ ምዃንካ ክቡር ሰብ ምዃንካ ዋጋ ክፈለካ ከም ዝኾነ ዋጋ ተኽፍል ምዃንካ ክፈልጠካ ከሎ ካብኣ ትበልፅ ህያብ የላን። ግን ትኸይድ ተኾይንካ ኣብ ዝኾነ ቦታ ሲ እስታ ክትከውን ኢኻ ማለት እዩ። ያኒ ፅቡቅ ኣይኮነን። ኣነ ከም ኣሕዋት ክመኽረኩም እልይ ተበልና ካብኡ ቁሩብ ዝበለፀ ኮይኑ ይስምዓኒ። ከም እድሪስ ማለት እዩ። ኣነ ናተይ ሓሳብ ተወሲድኩሞ ማለት እዩ። መቸም ዘይጠቅም ሓሳብ ክበኩም ኣይክእልን እየ። እቲ ዝጠቅም ከዓ ተወሲድኩምለይ ከዓ ይጠቕመኩም እዩ፣ የኹርዓኩም እዩ ማለት እዩ። በርከስ ኣሎ ያኒ ክብርኻ ዝሕልወልካ ኣሎ ከዓ ክብርኻ ዘውድቐልካ። እዚኣ ሲ እንታይ ከፍ ኢላ ያኒ ጓል ኣንስተይቲ ብምንታይ ክትረአ ጓል ኣሉላ ዓለይካ ኣላ? ፅቡቅ ኣላ ወላሂ ሚስተር ቋቅ ሚሊ ፅቡቅ ኣላ። ሕጂ ጎንፊላ ኣላ በስ ሰላም ኣለና ሕጂ ትስእ ከላ በስ።